ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ሰልፊ ሽወደን ዲሞክራሲ፣ SD፣ ናይ ገዛእ ርእሱ ዝምራሓሉ ሰነድ ፖሊሲ ኣብ ጉዳይ ሕቶ ኢሚግሬሽን ኣዳልዩ። ኣብ ኣብያተ ቤት ማእሰርቲ ሽወደን ብዝሒ ብዕድመ ዝነኣሱ መንእሰያት ይውስኽ ምህላው ጸብጻባት ኣረጋጊጾም። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ዓርቢ 14 ሓምለ 2020 ዘዳለናዮ ዜና ናባኹም ከብሎ እየ። ገለ ካብ ኣርእስታቱ ክትሰምዑ ጸኒሕኩም፣ ናብ ዝርዝራቱ ከብለኩም እየ። ሰናይ ምክትታል። እቲ ኣብ ሽወደን ኣብ ልዕሊ ሕቶ ኢሚግሬሽንን፣ ማለት ኣብ ምቕባል ሓተቲ ዕቑባ ስደተኛታትን ካልኦት ኣብ ሽወደን ዘይተወልዱ ሰባት ትርር ዝበለ ሕግታትን መምርሒታትን ከም ፖሊሲ ወፂኡ ክሰርሓሉ ዝጠልብን ዝቃለስን ኣብ ሽወደን እንዳዓበየ ዝመጽእ ዘሎ ሰልፊ ሽወደን ዲሞክራሲ ናይ ገዛእ ርእሱ ዝምራሓሉ ፖሊሲ ኢሚግሬሽን ከም ዘውፅአ ብወግዒ ኣፍሊጡ። እዚ ዝኾነሉ ድሕሪ እቲ ኩለን ሰልፍታት ሽወደን ኣብዚ ጉዳይ ናይ ሓባር ፖሊሲ ክህልወን ብዝብል ክካየድ ዝጸንሐ ሓባራዊ ፈተነ ከይተዓወተ ብምትራፉ ተኸቲሉ ምዃኑ እቲ ሰልፊ ኣብሪሁ ኣሎ። በዚ መሰረት እቲ ሰልፊ ኣብ ዘውፅኦ ናይ ገዛእ ርእሱ ፖሊሲ ንስደተኛታትን ሓተቲ ዕቑባን ከምኡ እውን ዜግነት እዚ ሃገር ንዘይብሎም ሰባት ዝወሃቡን ዝግበሩን ሓለፋታትን ገደብ ክግበረሎም ዝብሉን ካልኦት ኣብ ሽወደን ዘለዉ መሰላት ስደተኛታት ዝቃወምን ከም ዝኾነ ክፍለጥ ተኻኢሉ ኣሎ። ኣብ ኣብያተ ቤት ማእሰርቲ ሽወደን ብገበናት ተፈሪዶም ካብ ዘለዉ ተኣረምቲ ቁጽሪ ብዕድመ ዝነኣሱ መንእሰያት እንዳዛየደ ምምጽኡ ሬድዮ ሽወደን ኣብ ዝገበሮ ዜናዊ ዳህሳስ ኣፍሊጡ። ብመሰረት እቲ ጸብጻብ ዕድሚኦም 21 ትሕቲኡን ዝኾኑ ብዝሒ ዘለዎም ፍሩዳት መንእሰያት እንዳበዝሑ ምምጽኦም ብኡ መጠን ገበንን ገበነኛታትን እንዳዛየደ ምምጽኡ ኣብ ርእሲ ምምልካቱ ብብዝሒ ዘለዎም መንእሰያት ኣብ ክንዲ ብኻልእ ኣገባብ መቕጻዕቲ ብማእሰርቲ ይፍረዱ ምስ ምህላዎም ተኣሳሲሩ ነቲ ዝውስኽ ዘሎ ቁጽሪ ፍሩዳት መንእሰያት ኣብ ምውሳኽ ተራ ከም ዘለዎ እቲ ጸብጻብ ሓቢሩ። ኣብዚ እዋን እዚ ብጠቕላላ 525 ትሑት ዝዕድሚኦም መንእሰያት ኣብ ኣብያተ ቤት ማእሰርቲ ሽወደን ከም ዘለዉ እውን እዚ ቁጽሪ እዚ ካብ ቅድሚኡ ዝነበረ ብዙሓት ዓመታት ዝለዓለ ምዃኑ እቲ ሓበሬታ ኣመልኪቱ። እቶም መንእሰያት ዝተፈርዱሉ ቀንዲ ጉዳያት ገበን ስርቂ፣ ጎነጻዊ ባእሲ፣ ሓሺሽ፣ ጾታዊ ዓመፅን ካብቲ ብዙሕ ምዃኑ እቲ ዜና ሓቢሩ። ኣብ ከተማታት ማልሞ፣ ስቫድላ፣ ስቴፋንስቶርፕ፣ ቬሊንገ ከባቢኡን ብሰንኪ ዘጋጠመ ብከላን ብልሽት ቴክኒክ ዝስተ ማይ ሕብሩ ከም ዝቐየረን ተረጋጊጹ ስለ ዘሎ ተቐማጦ እዚ ከባቢ ዝስተ ማይ ኣፍሊሖም ብምዝሓል ክጥቀሙ መተሓሳሰቢ ተዋሂቡ ከም ዘሎ ትካል ሰይድ ቫተን ኣተሓሳሲቡ። ብዘይካ እዞም ዝተጠቕሱ ከባቢታት ስጋብ ሉንድ ኣብ ዘለዉ ንኣሽቱን ዓበይትን ከባቢታት እውን እቲ ጸገም ከም ዝምልከቶምን ቀጻሊ ሓበሬታ ካብ ትካል ድሕረ ገጽ ሰይድ ቫተን ክረኽቡ ከም ዝኽእሉ ተሓቢሩ ኣሎ። ብመሰረት እቲ ሓበሬታ እቲ ጸገም ተለልዩ ፍታሕ ይግበረሉ ስለ ዘሎ ስጋብ መከፋፈሊ ማያት ብሓድሽ ጥዑይ ማይ ዝመልእን ምስኡ ተተሓሒዙ ዝግበር ምትዕርራይን ግዜ ስለ ዝወስድ ዝስተ ማይ ኣብ ጥቕሚ ቅድሚ ምውዓሉ እንዳውዓኻ ክትጥቀም ምጽናሕ ተመራጺ ምዃኑ ይግለጽ። ካብ ወርሒ ሚያዝያ ክሳብ ወርሒ ሓምለ ዝነበረ ግዜ ፌስቡክ ብሚልዮናት ዝቑጸሩ ብዛዕባ ኮቪድ-19 ግጉይ ሓበሬታ ዝሓዘሉ ጽሑፋት ከም ዝሰረዘ ሓቢሩ ክብል ሬድዮ ሽወደን ኣቃሊሑ። ንሓቅነት ትሕዝቶ ናይቶም ብዛዕባ ኮሮና ቫይረስ ዝጸሓፉ ጽሑፋት ንምርግጋጽ ፌስቡክ ምስ 60 ዝተፈላለያ ማሕበራት ከም ዝተሓባበረ ይፍለጥ። ሓንቲ ካብተን ፌስቡክ ዝሰረዘን ጽሑፋት ህጻናት ብቫይረስ ኮሮና ኣይልከፉን እዮም ትብል ዝሓለፈ ሰሙን ብፕሬዚደንት ዶናልድ ትራምፕ ዝተዘርግሐት ጽሕፍቲ ምንባራ ተፈሊጡ ኣሎ። ብዛዕባ ኮቪድ-19 ትሕዝቶ ዘለዎም ኣስታት 98 ሚልዮን ጽሑፋት ግጉይ ሓበሬታ ዝሓዘሉ እዮም ብምባል ፌስቡክ ምልክት ገይሩሎም ኣሎ። ክሳብ ደረጃ ምስራዝ ግን ዝበጽሑ ኣይኮኑን ተባሂሉ። ዝኾነ ሰብ ነዞም ጽሑፋት ከንብብ ኣብ ዝጅምረሉ እዋን ድማ ካብ ፌስቡክ ግጉይ ሓበሬታ ከም ዘለዎ ዝነግር ናይ መጠንቀቕታ ጽሑፍ ከም ዝመጾ ተሓቢሩ። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። እቲ ብሪጣንያዊ ሽወደናዊ ዓቢ ናይ መድሃኒት ትካል ኣስትራዘኔካ ሃገራት ላቲን ኣሜሪካ መድሃኒት ንምክፍፋል ምስ መንግስቲ ኣርጀንቲና ውዕል ከም ዝኣተወ ዝወጹ ጸብጻባት ኣረጋጊጾም። ኣብ ሃገረ ፔሩ መዓልቲ ሰንበት ጥራይ ዝጸንዕ ሰዓት እቶ እቶ ከም ዝተኣወጀ ጸብጻባት ኣረጋጊጾም። መንግስቲ እታ ሃገር ዜጋታት ኣብ እዋን ሰንበት ኩሉ ሰብ ካብ መንበሪኡ ከይወፀ ንመኸተ ኮቪድ-19 ዝወፀ ሕግታት ከኽብር ተኣዚዙ ኣሎ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ክነጽንዕ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐትና ክንሕሉ ንሕብር። ካብ ዘየድሊ ሸገርገርን ሸቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛ ሓበሬታ እንዳተጠቐምና ከነተግብሮም ንምሕጸን። ዝኸበርኩም ተኸታተልቲ መደብና መደባት ኣልኮምፒስ፣ ኣብ ዩትዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ፣ ከምኡ እውን ብገጻት ኢንስታግራም፣ ፌስቡክን ተኸታተሉና፣ ሰዓቡና እንዳበልና ብዓቢኡ ኸኣ ኣብ መርበብ ሓበሬታና ክትውከሱ ትኽእሉ ኢኹም። ብተወሳኺ ብዘይካ ኣብ ኣንድሮይድ ዝነበረ ንተጠቀምቲ ኣይፎን ካልኦት ፍርያት ኣፕል ዲጂታላዊ ኤሌክትሮኒክ ትጥቀሙ ኣፕ ተዳሊልኩም ከም ዘሎ ነበስር። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ብሩኽ ቀዳመ ሰንበት ክኾነልኩም እንዳተመነና ኣብ ዝመጽእ ዘሎ ሶኒ ፈነወ ዜናዊ መሰናድኦና ክሳብ ንራኸብ ሰሰናይ ንዓኹም። ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።